እተን ኣብ ኤርትራ ዝተማረኻ ክልተ ሄሊኮፕተራት ኣሜሪካ። ሰላም ተኸታተልቲ መደብና ንሎሚ ሓደ ፍሉይ መደብ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ኣብ እዋን ሓርነታዊ ቃልሲ ህዝቢ ኤርትራ ዝተፈጸሙ መስተንክራዊ ቅያታት ኣዝዮም ብዙሓት እዮም። ምስ ፀኒሕ ባህልን ልምድን ሕብረተሰብና ግን ዝተነግረሉ ኣዝዩ ሒደት እዩ። ከም ኣካል እቲ ብቐጻሊ መጽናዕቲ ምክያድ ናባኹም ነቕርቦ ትሕዝቶ ሎሙን ኣብ ክፍላ ሰብዓታት ሰውራ ኤርትራ ንኢትዮጵያዊ ጎቦጣ ንምምካት ኣብ ኣኽራናትን ኣጻምአን ሃገርና ዓስኪሩ ኣብ ዝነበረሉ እዋን ዝተፈጸመ መስተንክራዊ ታሪኻዊ ቅያ ናባኹም ነብሎ። ኣቐዲምና ግን ነዚ ኣብ ታሪኽ ባህልን ኤርትራዊ ሕብረተሰባዊ ኣብ ኣዕኑዳት ምርኩስ ብምግባር ንዳልዎ ዘለና ትሕዝቶ ናብ ኩሉ ቅዱስ ክበጽሕን ብሓደ ወገን በቲ ካልእ እውን እቲ ብዝሒ ርኤት ንኣዳላውቱ ዝመደብ ኣተባባዕ ብምዃኑ ላይክ፣ ሼር፣ ሳብስክራይብ ብምግባር ስድራ ቤት እዚ ቻነል ክትኮኑ ብኽብሪ እናዓደምና ናብ መደብና ንሰግር። እታ መዓልቲ 26 መጋቢት 1974 እያ ዝነበረት። ሓንቲ ዋንነት ትካል ዕደና ነዳዲ ቴነኮ ዝኾነት ኣብቲ ሽዑ እዋን ምዕቡላት ካብ ዝበሃላ ዝነበራ ሄሊኮፕተራት ጉጅለ ዳህሰስቲ ኣሳፊራ ኣብ ሰማያት ሰሜናዊ ክፋላት ኤርትራ ክትበርር ጀመረት። ዝተወሰነ ደቃይቕ ድሕሪ ምብራራ ኣብ ክልል መሬት ኤርትራ ዓለበት። ቀንዲ መዕለቢኣ ምኽንያት እቶም ኣሳፊራቶም ዝነበረት ዳህሰስቲ ኣብ ገማግም ባሕሪ ኤርትራ ነዳዲ ክዕድን ስምምዕ ናይ ዝኣተወ ትካል ኣባላት ብምዃኖም ነቲ ዝስዕብ መስርሕ ዕደና ከሳልጡ ዝመፁ ብምዃኖም እዩ። ሻቡ ግን ስርሖም ከይጀመሩ ኣብ ትሕቲ ቁፅጥር ኤርትራውያን ተቓለስቲ ንናጽነት ኣተዉ። እቶም ዳህሳስ ዕደና ነዳዲ ኣብ ውሽጢ መሬት ኤርትራ ከካይዱ ዝተላእኩ ክኢላታት በቲ ኣብቲ እዋን ነቀይ ዝብል ዝነበረ ንጉስ ሃይለ ስላሴ እዩ ፍቓድ ዝተዋህቦም። እንተኾነ እቶም ንስድሪ መሬቶም ኣሓሊፎም ክህቡ ፍቓደኛታት ዘይነበሩ ኤርትራውያን ተቓለስቲ ኤርትራና ዋና ኣለዋ፣ ኩለን ናይ ዳህሳስ ይኹን ኩዕታ ከካይዳ ዝውጥና ትካላት ናይ ሃገራት ምዕራብ ኣብ ዝኾነ ወፍርኪ ኣትዋ ዝኽልክል መተሓሳሰብን መጠንቀቕታን ይህቡ ነይሮም። ኣብ ዕደና ነዳዲ ዝነጥፍ ኣሜሪካዊ ትካል ቴነኮ ግን ብወታደራዊ ሓይሊ ሃፀይ ሃይለ ስላሴ ተኣማሚን እዩ ነቲ መጠንቀቕታ ዕሽሽ ብምባል ሄሊኮፕተሩ ዝለኣኸ። ኣይከመዴኻ ዝለኣኸትካን ዕዳጋ ከም ዝጸንሐካ ከም ዝበሃል ድማ እቲ ውፅኢት ናይ ተሸለልትነት ከምቲ ዝሰማዕኩሞ ኮይኑ። ድሕሪኡ ዳ እንታይ ሰዓበዶ ትብሉ ኣለኹም? ሓቢርና ንከታተል። እቶም ተቓለስቲ ነታ ሄሊኮፕተር ምስ ኣባላታ ጅሆ ክሕዙ እንከለዉ ሓደ ንጹር ዕላማ ነይርዎም እዩ። ብሓደ ወገን ህዝቢ ኤርትራ መሰሉ ተነፊጉ ጥራይ ከኣኽሎ ንዝተነፍገ መሰሉ ክመልስ ዘካየዶ ዝነበረ ቃልሲ እውን ድምፁ ከይስማዕ ብውዱብ መንገዲ ይስራሕ ነይሩ እዩ። እቲ ጉዳይ ምስ ኣጋጠመ ኣብ መላእ ዓለም ተቓሊሑን ሓደ ቋንቋ ሃገራዊ ዲፕሎማሲ ክኸውን እውን በቂዑ። በቲ ካልእ ድማ እቶም ተቓለስቲ ኣብ ኣብያተ መሓይሩ ኢትዮጵያ ዝነበሩ ናይ ፖለቲካ ዕሱራት ኣባላቶም ንኸፍትሑ ጠለብ ንምቕራብ ዝዓለመ እዩ ዝነበረ። እተን ብመንገዲ ስቕተአን ኣቢለን ንጎበጣ ኢትዮጵያ ዝተሰማዓ ሃገራት ምዕራብ ቁጠባዊ ረብሓታትን ብምትንካፉ ንሰውራ ኤርትራ ከይፈተዋ ኣቓልቦ ክህባ ጀመራ። እቲ ዝዓበየን ሰሓበ ኣርእስትን ግን እቲ ግሉጽ መልእኽቲ ናይቶም ተቓለስቲ እዩ ዝነበረ። ገማግም ባሕርና ማንም ዝሕምብጠሉ ጋብላ ኣይኮነን ዝብል መልእኽቲ። ትካል ቴነኮ እዚ ፍጻሜ ምስ ኣጋጠመ ናብቲ ሃፀይ ኣይኮነን ጥርዓያን ኣቕሪቡ ካልኣይቲ ሄሊኮፕተር እዮም ናብ ቦታ ፍጻሜ ሰዲዶም። እቶም ኤርትራውያን ተጋደልቲ ድማ ደጊሞም ነታ ካልኣይቲ እውን ኣብ ትሕቲ ቁፅጥር ኣትዮም። ኣብዘን ክልተ ነፈርቲ ኣብረርትን ተሓጋገዝትን ከምኡውን እቶም ናይ ዳህሳስ ተልእኾ ዝተዋህቦም ክኢላታት ኣባላት ኤምባሲ ሕቡራት መንግስታት ኣሜሪካ ኣብ ኣዲስ ኣበባ ተሳፊሮም ነይሮም። ኣብቲ ኣብ ሜዳ ኤርትራ ዝጸንሕሉ ግዜያት ከም ምሩኻት ኩናት ዘይኮነ ከመጋየሽቲ ሰውራ እዮም ተሓቢቦም። ካብቲ ዝነበረ መግቢ መምርፁ እናተዋህቡ ድማ ዝተወሰነ ግዜ ጽንሑ። ኣብ ጻንሖቶም ስለምንታዩ ከምኡ ዓይነት ስጉምቲ ተወሲድሎም ዘብርህ ሓበሬታ ይወሃቦም ነይሩ እዩ። ብዛዕባ ታሪኽ ወፃ ኤርትራን ህዝባን ንዕኡ ንምስጋርን ንምስዓርን ዝተኸደ ጉዕዞ ድማ ኣካፈልዎም። ሓደ ካብቶም ኣበረርቲ ዝኾነ ኣሜሪካዊ ጄምስ ክሪክላንድ ድሕሪ ምልቃቆ ኣብ ዝሃቦ ሓበሬታ እቶም ክቐትሉና እዮም ዝበልናዮም ተቓለስቲ ኣብ ትሕቲ መሬት ዝተደኮነ ሆስፒታላት ኣብ ኣኽራናት ዝተሃንጸ ቤት ትምህርቲ ኣርዮምና። ኣዝዮም ስነ ስርዓት ዘለዎም ሰባት እዮም። ከምቲ መንግስቲ ኢትዮጵያ ዘጠመቖም ሸፋቱ ኣይኮኑ፣ ስልጡን ምሕደራ ዘለዎም መንግስቲ እዮም ክብል ገሊጽዎም። ትካል ቴነኮ ካልኣይቲ ነፋሪቱ ኣብ ትሕቲ ቁፅጥር እቶም ተቓለስቲ ምስ ኣተወት ብደገፍ መንግስቲ ኣሜሪካን ኢትዮጵያን እዩ መስርሕ ዝርርብ ከሳልጥ መሪጹ።
ቅድሚኡ ግን መንግስቲ ኢትዮጵያ ናይቲ ኩነታት ሓበሬታ ምስ ረኸበ ነቲ ጉዳይ ብሓይሊ ብረት ክፈትሖ ምዃኑ እዩ ገሊጹ። ነዚ ንምግባር ድማ ናይ ባዕሉ ነፋሪት ብምልኣኽ ናይ ሓበሬታ ምእካብ መስርሕ ጀመረ። እንተኾነ እቶም ተቓለስቲ ብፍሪኩዌንሲ ናይተን ኣቐዲመን ዝተማረኻ ነፈርቲ ኣቢሎም ናብታ ናይ መንግስቲ ኢትዮጵያ ሄሊኮፕተር መጠንቀቕታ ለኣኹ። ዝቐጸለ መስርሕ ድማ ካልእ መልክዕ ሓዘ። ምኽንያቱ እቲ ጎነፃዊ ስጉምቲ ነቶም ጆሆዝ ዝተታሕዙ ምሩኻት እውን ኣብ ሓደጋ ዝእቱ ምዃኑ ንኹሉ ወገን ብሩህ ኮነ። ከም ውፅኢቱ ድማ መንግስቲ ኢትዮጵያ ከይፈትወ ብፀቕጢ መንግስቲ ኣሜሪካ ኣብ ድርድርን ዘተን ክኣቱ ተቐሰበ። እቶም ዓለም ኣፍልጦ ክትቦም ዘይደለየት ተቓለስቲ ድማ ኣፍልጦ ረኺቦም ኣብ ወንበር ዲፕሎማስያዊ ዝርርብ ተቐመጡ። ድሕሪ ናይ 3 ወርሒ ዝወሰደ ንመንግስቲ ሱዳንን ካልኦት ሸምገልትን ዘካተተ ጽዑቕ ድርድርን ዘተን እቶም ምሩኻት ኣብ ሰነ 1974 ነጻ ተለቁ። እቶም ተቓለስቲ ነቶም ምሩኻት ናብ ዝተፈላለያ ዓበይቲ ጋዜጣታት ዓለም ደብዳቤ ክጽሕፉ ኣፍቀድሎም። ትሕዝቶ ናይ መልእኽቶም ድማ ኣብ ቀዳማይ ገጻት ናይተን ጋዜጣታት ተቓልሐ። ሕቶ ኤርትራ ድማ ኣብ መላእ ዓለም ተዋዕወ። እዚ ጉዳይ ብፍላይ ኣብ ኣዲስ ኣበባን ዋሽንግተንን ኣርእስቲ ዛዕባ ኮነ። ሚኒስትሪ ጉዳያት ወፃኢ ኣሜሪካ ነቶም ሸፋቱ ዝተባህሉ ኤርትራዊ መሰል ከውሕሱ ዝቃለሱ ዝነበሩ ሓይልታት ከይፈተወ ኣፍልጦ ሃቦም። ካሮል ሮጀርስ፣ ጄምስ ክሪክላንድ፣ ክሊፎርድ ጄምስ ከምኡውን ናይ ውድብ ሕቡራት ሃገራት ጂኦሎጂስት ማቲ ታበላ ገለ ካብቶም ጆሆዝ ዝተታሕዙ እዮም ነይሮም። ኒውዮርክ ታይምስ ዝተባህለ መጽሔት ብሃይለ ስላሴ ዝምራሕ መንግስቲ ኢትዮጵያ ጠለባት እቶም ተቓለስቲ ከየማልእ ክብል ንኣሜሪካ ኣጽቢቡላ እዩ ዝብል ትሕዝቶ ዝርከቦ ነቲ ጉዳይ ሸፈነ ዝህብ ዓንቀጽ ኣብ ገጻታ ኣስፊራ ነይራ። ብተወሳኺ መጽሔት ታይምስ፣ ኣሶሺየትድ ፕሬስ፣ ሮይተርስን ነቲ ጉዳይ ዝምልከት ሰፊሕ ጸብጻብ ኣብ ሰዓቱ ኣቕሪበን ምንባረን ምዝካር ይከኣል። ራንድ ኮርፖሬሽን ዝበሃል ትካል ዜና ድማ ከምዚ ዝስዕብ ብዕለት ኣሰንዩ ብዛዕባ ትፍጻመ ጸብጻብ ጽሒፉ ነይሩ እዩ። ገለ ካብቲ ዝቐረበ ጸብጻብ መጋቢት 26 1974 ቀዳመይቲ ሄሊኮፕተር ዝተማረኸትሉ መዓልቲ እዩ ዝነበረ። ጉንበት 27 1974 ድማ ነታ ቀዳመይቲ ሄሊኮፕተር ከተድሕን ዝመጸት ካልኣይቲ ሄሊኮፕተር ዝተማረኸትሉ ዕለት። ካብ 23 ክሳብ 26 ሰነ ናይ ዓመት 1974 ድማ መልቃቕቶም እሱራት ዝተፈጸመሉ ዕለት። ነዞም ዝተጠቕሱ ሰባት ጆሆ መሓዝ እንታይ ዕላማ ዝገበረ እዩ? እቶም ተቓለስቲ መባድልቲ ንምርካብ ኣይኮኑን ነዞም ኣብረርትን ዳህሰስትን ዝሓዝዎም። ቀንዲ ዕላምኦም ኢትዮጵያ ንጸጋታት ኤርትራ ተጠቂማ በቲ ሓደ ክትምዕብለሉ በቲ ካልእ ድማ ንኤርትራ ንምልሓቕ ኣብ ዝካየድ ኩናት ክትምውለሉ ፈቓደኛታት ክኾኑ ከም ዘይክእሉ ንምርኣይ ዝዓለመ እዩ ዝነበረ። ብኻልእ ሸነኽ ድማ ብዘይ ፍቓድ ኤርትራውያን ተቓለስቲ ኣብ ኤርትራ ዝንቀሳቐሳ ዝኾነ ይኹን ኩባንያ ከም ወተሃደራዊ ዕላማ ክውሰድ ምዃኑ ንምርኣይ እዩ ዝነበረ። እዚ ፍጻመ እዚ ኣብ ሰዓባ 10 ዓመታት ብናይ ባዕዳ ሓይልታትን ትካላትን ኣብ ኤርትራዊ ክልል ክካየድ ተወጢኑ ዝነበረ ዳህሳስ ነዳዲ ጠቕሊሉ ቀተሎ። እዚ ትሕዝቶ ስሒብኩም ዶ? ዘለኩም ርእይቶ ይኹን ሕቶ ኣብ ሳጹን ርእይቶ ጽሓፉልና። ናብ ኩሉ ክባጻሕ ሼርን ሳብስክራይብን ኣይጥበቑ። ክሳብ ቀጻሊ ሰላም ወሰናይ። እቲ ቓብሱ ሳታት ሃገረይ ዝበለይ እቲ ውላድ ሰዋ መንእሰይ ቆበለይ በዓት መደም ሰንደቕ ዝተኸለይ ኣብ በላዒ ዝተኸላኸለይ ይንገስ ዘገልገለይ ይንገስ ዘገልገለይ